እቲ ዘይርጉእ እዋን። ደራሲ ሲድኒ ሸልደን፣ ተርጓሚ ተኪኤ ገብረማርያም። ምዕራፍ 31። ብዛዕባ እቲ ብበዓል ጄምስ ዝተፈጸመ ዘረፋ ባንክ፣ ፖሊሳዊ ኣሰራርሓ ተኸቲሉ ናብ ዝምልከቶም ኩሎም ተሓበረ። ንኮሎኔል ኣኮካ እውን ድሕሪ 2 ሰዓታት ስርሒት ብኣዛዚ መደበር ፖሊስ እታ ከተማ ተነግሮ። ኣኮካ እቲ ሓበሬታ ደንጉዩ ስለ ዝበጽሖ፣ ሓሪቑ ዝሕዞን ዝጭብጦን ጠፊእዎ ነበረ። ድሕሪ 1 ሰዓት ኣቢሉ ድማ ናብታ ከተማ በጽሐ። ትኽ ኢሉ ናብ ቤት ጽሕፈት ኣዛዚ መደበር ፖሊስ ብምኻድ፣ "ንምንታይ ኣብ እዋኑ ዘይሓበርካኒ?" ኣጓጠጠሉ። "ይቕሬታ ኮሎኔል፣ እቲ ሓበሬታ ንኣና እውን ደንጉዩ በጺሑና።" "ስቕ በል! ጄሚ ክተሓዝ ምቹእ ኣጋጣሚ ተረኺቡ ነይሩ። ብሕምቀትካ ግን ኣምሊጡ።" "ኮሎኔል፣ ሕጂ እውን ናትና ጌጋ ኣይኮነን። ንሕና..." "ቀልጢፍካ ነቲ ሰራሕተኛ ባንክ ምጻዮ!" ዘረብኡ ከይወድእ ኣቋረጾ። ኣዛዚ ፖሊስ መኪንኡ ኣልዒሉ ናብቲ ባንክ ከደ። ኣጋጣሚ እቲ ሰራሕተኛ ኣብ ስርሑ ስለ ዝነበረ፣ ድሕሪ ርብዒ ሰዓት ብሓባር መጹ። ከፋሊ ገንዘብ ንኮሎኔል ኣኮካ ምስ ረኣዮ፣ ፈሪሑ ኣእዳዉ የንቀጥቅጥ ነበረ። ገና ዋላ ሓንቲ ሕቶ ከይተሓተተ፣ "በታ ጸባብ መስኮት እንድዩ ተጸጊዑ ፈራሪሑኒ፣ ትርኢቱ ኣዝዩ ዘፍርሕ ሰብ እዩ" ዘርባዕባዕ በለ። "ንጄሜ መልክዑ ኣረጋጊጽካ ትፈልጦ ዲኻ? ካልእ ሰብ ከይከውን?" ጠርጢሩ ሓተቶ። "መልክዑ ብቴሌቪዥን ርእየ ስለ ዝነበርኩ ይፈልጦ እየ። ብተወሳኺ ኣዝዩ ተደላዪ ዝብል ናቱ ስእሊ ዘለዎ ፖስተር ካብ ጅብኡ ኣውጺኡ ኣርእዩኒ።" "ካልእ ሰብ ከ ነይሩ ዶ?" "በይኑ እዩ ነይሩ። ምእንቲ ከደናግር ናብ ሓንቲ ሳንጣ ዝሓዘት ሰበይቲ ኢዱ ብምምልካት፣ 'እታ ሰበይቲ ኣባልና እያ። ከም ገለ ምዒ እንተኢልካ፣ በቲ ሒዛቶ ዘላ ነታጒ ንኹሉ እዚ ህንጻ ከተባርሮ እያ' ስለ ዝበለኒ፣ ንብረት ከይዓኑ ሰጊኤ ዋላ ሓንቲ ግብረ መልሲ ክወስድ ኣይከኣልኩን። ደሓር ግን ኣርሒቑ ምስ ከደ ደኣ ኮይኑ እምበር፣ እታ ሰበይትስ ኣባሎም ዘይኮነት፣ ቀንዲ ዓሚልናን ተራ ሰብን እያ ነይራ። ንዓና ግን ዋላ ሓንቲ ስጉምቲ ከም ዘይንወስድ ገይሩ ተጻዊቱልና።" ሓሪቑ ዓቕሉ ዘጽበበ ኣኮካ፣ "ከባቢ ሰዓት ክንደይ ካብቲ ባንክ ወጺኡ? ናበይ ገጹ ከ ኣበለ?" ኣከታቲሉ ሓተቶ። "ክንፍደስ ከለና እዩ። በቲ ቀንዲ ኣፍ ደገ ደኣ ክወጽእ ርእየዮ እምበር ናበይ ገጹ ከም ዘበለስ ኣይፈለጥኩን።" ኮሎኔል ዋላ ሓንቲ ንስርሑ ክጠቕሞ ዝኽእል ሓበሬታ ኣይረኸበን። ቀጺሉ ናብቲ ኣብቲ ከባቢ ተመዲቡ ዝነበረ ፖሊስ ትራፊክ ከደ። ኣኮካ ነቲ ፖሊስ ትራፊክ ኣብ ማኪንኡ ኮፍ ኢሉ፣ "ንዓ" ኢሉ ጸውዖ። ምስ ረኣዮ ሰንቢዱ፣ "ንጄሜ ደው ኣቢለዮ ከም ዝነበርኩ ብኸመይ ፈሊጡ?" ሰብ ርእይዎ ከይከውን ተጠራጠረ። ኮሎኔል ሓንቲ ሕቶ ምስ ሓተቶ፣ ራብዓይ ርእሱ ከም ዝነበረን ኣብ ቅድሚት ንሱን ሓደ ካልኣዩን ኣብ ድሕሪት ድማ ክልተ ደቂ ኣንስትዮ ከም ዝነበራን ኩሉ ዝተሓተቶን ዘይተሓተቶን ክምልስ ጀመረ። "ናበይ ገጾም ኣቢሎም?" ብድኽመት ኣሰራርሖም ስለ ዝሓረቐ ኣንጸርጸረ። "በዚ ቢሎም ከይዶም። ናበይ ተጠውዮም ዝፈለጥክዎ ነገር የብለይን። ብዛዕባ እታ ሒዞማ ዝነበሩ ማኪና ሕብርን ዓይነትን ግን ክነግረካ እኽእል እየ።" ኮሎኔል ኩሉ መልሱ ቂጭ ስለ ዘምጽኣሉ፣ "ሕጊ ትራፊክ ጥሒሱ ክኸይድ ስቕ ኢልካ ርኢኻዮ? እንታይ ድዩ ስራሕካ? ሕብሪ ማኪና ክነግረካ ትብለኒ? ንሱ መዓስ ከማኻ ፈዛዝ ኮይኑ? ድሮ ካልእ ማኪና ቀይሩ ኣሎ።" ጄሚ ክሳብ ክንደይ ሓያልን ተጠራጣርን ምዃኑ ኣብርሃሉ። ሜጋን ደቂሳ ኣብ ብርቱዕ ሕልሚ ነበረት። ፖሊስ ረኺቦም ብሓዊ ከቃጽልዎም እንከለዉ ስለ ዝተራእያ ከይተፈለጠ ዓው ኢላ፣ "ኣነ ኣይኮንኩን፣ ኣነ ኣይኮንኩን" ኢላ ካብ ሕልማ ተበራበረት። ተበራቢራ ዓይና ቋሕ ምስ ኣበለት ንነብሳ ኣብ ሓደ ኣረጊት ህንጻ ደቂሳ ረኸበታ። ብደገ ድምጺ ሰባት ስለ ዝሰምዐት ከተጻሪ ኣእዛና ኩር ኣበለተን። እቲ ድምጺ እዋን መስይዎም ኣብ መንጽሮም ናይ ዝዓስከሩ ወታደራት መንግስቲ እዩ ነይሩ። ብጩራ ሪኣቶም ስለ ዝሰንበደት፣ "እውይ ሒዞምና!" ንጄሚ ክትሕብሮ ናብ መደቀሲኡ በለት። ኣብኡ ግን ዋላ ሓደ ሰብ ኣይነበረን። ገዲፎማ ከይዶም ከይኮኑ ተጠራጢራ በቲ ደረጃ ወረደት። ኣብ ታሕቲ ምስ በጽሐት ግን ጄመን ኣምፓሮን ዓይኖም በቲ ነዃል ኣሕሊፎም ክጥምቱን ሕሹኽሹኽ ክብሉን ጸንሕዋ። ንሳቶም፣ "ሜጋን እንታይ ገበረት? ክሳብ ንብገስ ትደቅስ" ኢሎም እዮም ዘየተንስእዋ። ኣይጸንሐን፣ ፌሊክስ እውን ብድሕሪት ጸኒሑ ናብቲ ዝነበሮ መጸ። "ኩሉ በብሓደ ርእየዮ እየ፣ ዋላ ሓንቲ ነምልጠሉ መውጽኢ የለን" ሓበሮም። "በቲ ብድሕሪት ዘሎ መስኮት ከ ክንዘልል ኣይንኽእልን?" ጄሚ ሓተቶም። "ጸቢብ፣ ንሰብ ዘሕልፍ ኣይኮነን።" ጄሚ ንሰለስቲኦም በብሓደ እናጠመተ፣ "ዕድል ኣይገበርናን፣ ሎሚ ለይቲ እዮም ንፈለማ ግዜ ኣብዚ ዓስኪሮም።" ኣጋጣሚ እምበር ናቱ ጌጋ ከም ዘይነበረ ኣብርሃሎም። ኣምፓሮ ቀስ ኢላ፣ "እሞ እንታይ ተገበርና ይሓይሽ?" ገለ ኣማራጺ ንኽሓስቡ ሕቶ ኣቕረበት። ሓንቲ ኣማራጺ ዘላትና ክሳብ ካብዚ ከባቢ ጠቕሊሎም ዝርሕቁ ኣብዚኣ ምጽናሕ እዩ። ሰብ ኣሎ መስለኒ። ስጋ ይጨንወኒ ኣሎ። ኪዱ ነቲ ማዕጾ ክፈትዎ፣ ሓለቓ ወተሃደራት ኣዘዘ። በዓል ጄሚ እውን ነቲ ትእዛዝ ስለ ዝሰምዑ ብረቶም ኣዳለዉ። ኣዛዚ ዘረብኡ ብምቕጻል፣ ምኽፋት እንተ ኣቢኩም ወላ ብሓይሊ ክፈትዎ፣ ብዘይ ጥርጥር ኣብ ውሽጢ ሰብ ኣሎ፣ ምኽንያቱ ዝተጠብሰ ስጋ ይጨንወኒ ኣሎ። ናይተን ዝጠበስወን መናቲለይ ነይሩ። ነዚ ምስ ሰምዐ ጄሜ ብኢዱ ንሜጋንን ኣምፓሮን ክወጻ ሓበረን። ሜጋን ተስፋ ቆረጸት፣ ብልባ ድማ ልዕሊ 20 ዝኾኑ ወተሃደራት ኣብዚ ተገቲሮም ደኣ ከነምልጥ ዕድል የብልናን፣ ምትሓዝና እዩ በለት። ድሒሩ ሜጋን ማዕጾ ከፊታ ክትወጽእ እንከላ ኣምፓሮ ግን ፈሪሓ ኣይወጸትን። ኣብቲ ኣፍ ደገ ዝጸንሑ ወተሃደራት ክምርምርዋ ስለ ዝደለዩ ካብቲ ህንጻ ቁሩብ ፍርይ ኣቢሎም ወሰድዋ። ተመስገን ኣምላኽ ንዓኻትኩም ምርካበይ፣ ደጊም ሽግረይ ተቐንጢጡለይ በለቶም ሰላማዊት ሰብ ተመሲላ። እቲ ዘይርጉእ እዋን። ደራሲ ሲድኒ ሸልደን። ተርጓሚ ተኪኤ ገብረማርያም። ምዕራፍ 31 ኣብዚ ተዛዚሙ ኣሎ። ምዕራፍ 32 ኣብ ዝቕጽል ክፋል።